ህዝብን መንግስትን ኤርትራ ተደጋጋሚ ደርቅን ነዊሕ ኲናትን ዘስዓቦ ልምሰት ሕርሻዊ ንጥፈት ፈዊሶም፣ ኣፍራይነት ንምዕማር ብጥሙር ፕሮግራማት ልምዓት ብዘካይድዎ ዘለዉ ጻዕሪ ዝተሃንጸ ከዘንቲ ማይ ትሕተ ቅርጽታት ብሰናይ ክራማት ሎሚ ዓመት ብምምልኡ፣ ንዝሰፍሐን ሱር በተኽ ለውጢ ዘምጽእን ስራሕ ዘተባብዕ ኩነት ፈጢሩ ምህላው ሰሙናዊ ሓተታ ገሊጹ። እቲ ንዝያዳ ስራሕ ዘተባብዕ በረኸት ብዝብል ኣርእስቲ ዝተዳለወ ኣብ ክራማት ዘተኮረ ሓተታ፣ ካብ ረመጽ ሓርነታዊ ኲናት ተንሲኡ ኣብ ዳግመ ህንጸት ሃገር ዝርከብ ህዝቢ ኤርትራ፣ ረድኤትን መዋጽኦን ካብ ካልእ ከይተጸበየ ዋሕዲ ዝናብን ደርቅን እውን እንተኾነ፣ ብስራሕን ካልእ ኣማራጺ ሕርሻዊ ብልሓትን ክስገር ኣለዎ ብዝብል ሓያል ኒሕን ናይ ጻዕረኝነት መንፈስን ንያታዊ ኣግባብ ማሕረስ ናብ ዘመናዊ ሕርሻዊ ንጥፈት ንምቕያር መበገሲ ዝኾኖ ትሕተ ቅርጽታት ንምውዳድ ከቢድ ናይ ጻዕርን ተወፋይነትን መድረኽ የሕርፍ ከም ዘሎ፣ ከም ውጽኢት ስርሑ ድማ ትስፉው መጻኢ እናማዕደወ ናብ ሱር በተኽ ለውጢ ዘምጽእ ዕዮ ኣብ ምስግጋር ከም ዝርከብ ኣነጺሩ። እዚ ትስፉውን ዘተባብዕን ሃዋሁ ጻዕርና ዝያዳ ክንውስኸሉ ዝድርኽ ምዃኑ ዘመልከተ እቲ ሓተታ፣ ኣብ ትሕቲ ምቹእ ማያውን ክሊማውን ኩነታት ጽቡቕ ክንክን ዝረኸበ መሬት ዝያዳ እቶት ክሕፈሶ ግድን ስለ ዝኾነ፣ ኩሉ ዝጥለብ ዕዮ ብግቡእ እንተተፈጺሙ፣ ብርኩት እቶት ከም ዝርከብ ዘማትእ ከም ዘይኮነ ኣብሪሁ። እቲ ሓተታ መወዳእታ፣ ኣብ ክራማት ከይተሓጸርና፣ ኣብ ኩሉ ከባቢታት ሃገር ተሃኒጾም ዝርከቡ ከዘንቲ ማይ ትሕተ ቅርጽታት ዝዓቕርዎ ትሕዝቶ ብቆጣብን ኣድማዕን ምሕደራ ኣብ ጥቕሚ ንምውዓል ብዝለዓለ ደረጃ ክንሰርሓሉ ከም ዘድሊ ብምዝኽኻር፣ ንልግሲ ተፈጥሮ ስራሕ ወሲኽና ብኣድማዕነት ኣብ ጥቕሚ ንምውዓል ጻዕርና ከነዛይድ ከም ዝግባእ ኣስሚሩሉ። ኤርትራውያን ተቐማጦ እስራኤል ሓድነቶምን ውዳቤኦምን ብምድልዳል፣ ውዲትን ሽርሕታትን ተጻባእትን ንምፍሻልን ልምዓታዊ መደባት ሃገሮም ንቕድሚት ንምድራኽን ካብኦም ዝሕተት ኣበርክቶ ንምብርካት ከም ወትሩ ድልዋት ምህላዎም ኣብ ዘካየድዎ ኣኼባ ህዝባዊ መኸተ ኣረጋጊጾም። ኣብቲ ሓለፍቲ ማሕበረ ኮማት ኤርትራ ኣብ ዝተፈላለያ ከተማታት እስራኤል ዝተሳተፍዎ ርክብ፣ ኣምባሳደር ተስፋማርያም ተኸስተ ንህሉው ኩነታት ሃገር፣ ዞባናን ዓለምን ኣመልኪቱ ሰፊሕ መብርሂ ድሕሪ ምሃብ፣ ህዝቢ ኤርትራ ሳላ ሓድነቱን ጽንዓቱን ንኹሉ መልክዓት ተጻብኦ መኪቱ፣ ኣብ ክብ ዝበለ ናይ ልምዓትን ሃገራዊ ህንጸትን ደረጃ በጺሑ ከም ዘሎ ብምጥቃስ፣ ሃገርና ካብ ተጸባይነትን ምጽወታን ርሒቓ ናይ ገዛእ ርእሳ ነጻ ሕርያ ብምንጋስ፣ ኣብ ከባቢና ናይ ሰላም ደሴት ኮይና ምህላዋ ኣገንዚቦም። ኣምባሳደር ተስፋማርያም ኣስዒቡ፣ ነዚ ረኺብናዮ ዘለና ሰላም ክዘርጉ ዝህቅኑ ሓለምቲ እከይ ፈተናኦም ከም ዘየቋርጽ ጠቒሱ፣ ህዝቢ ኤርትራ ከም ወትሩ ሽግ ሓድነት ብምጭባጥ፣ ንኹሉ ተጻብኦታት ዳግማይ ከም ዘፍሽሎ ዘጠራጥር ከም ዘየለ ብምምልካት፣ እቶም ዜጋታት ስድራ ስዉኣት ናይ ምሕብሓብን ምጥያስን ዝገብርዎ ዘለዉ ኣበርክቶ ሞጊሱ። ተሳተፍቲ ብወገኖም፣ ስድራ ናይቶም ሃገራዊ ክብረት ንምጉንጻፍን ንምውሓስን በጃ ዝሓለፉ ጀጋኑ ምጥዋርን ምሕብሓብን ንመንግስቲ ጥራይ ዘይግደፍ ናይ ነፍሲ ወከፍ ዜጋ ሓላፍነት ምዃኑ ብምግንዛብ፣ ዝፈለምዎ ሓላፍነት ምእላዮም ናይ ምውሳድ ንጥፈታት ብዝለዓለ ክቕጽልዎ ምዃኖም ኣረጋጊጾም። ቤት ትምህርቲ ዋርሳይ ይከኣሎ ሳዋ ናይ ዓመተ 2014-15 ኣካዳሚያዊ ንጥፈታት ንተምሃሮ መበል 28 ዙርያ ሃገራዊ ኣገልግሎት ብ2 መስከረም ጀሚራ። ዳይሬክተር እታ ቤት ትምህርቲ ኣቶ ቀሊት ግርማይ ኣብ ዝሃቦ መግለጺ፣ ተምሃሮ ንሓደ ወርሒ ንዝተዋህቦም ኣብ ኣካላዊ ብቕዓትን ዲሲፕሊንን ዘተኮረ ንጥፈታት ብብቕዓት ምዝዛሞም ዮሃንኡ ድሕሪ ምግላጽ፣ ዝቕጽል ኣካዳሚያዊ ንጥፈታት ንምዕዋት ተራ ተምሃሮ፣ መምህራንን ኣለይትን ካልኦት መሻርኽትን ብዛዕባ ዝግብኦ መብርሂ ሂቡ። ዝለዓለ ሓይሊ ምዕባለ ሃገር ስልጡንን ብቑዕን ዓቕሚ ሰብ እዩ ዝበለ ኣቶ ቀሊት፣ መንግስቲ ኤርትራ ነዚ ብዝግባእ ተገንዚቡ መሰረታዊ መሳለጥያታት ኣዋዲዱ ሓያል ጻዕሪ የካይድ ከም ዘሎ፣ ቤት ትምህርቲ ዋርሳይ ይከኣሎ ድማ ኣብነት ናይዚ ከም ዝኾነት ብምጥቃስ፣ ዘድሊ መሳለጥያታትን ዓቕሚ ሰብን ኣዋዲዳ ከም ዘላ ኣረዲኡ። ብዘይካ ስሩዕ ኣካዳሚያዊ ትምህርቲ፣ ትምህርቲ መዘና፣ ቀዳማይ ረድኤት፣ ኣገልግሎት ምኽርን ማዕዳን፣ መደባት ትምህርታዊ ደገፍ፣ ምሕደራ ክፍሊ፣ ሰፊሕ ስፖርታውን ባህላውን መደባት፣ ውድድር ሓፈሻዊ ፍልጠት፣ ክትዕን መደረን፣ መደብ ምሕያል ደቂ ኣንስትዮ፣ ከምኡውን እዋናዊ ሰሚናራትን ካልእ ኣዘናጋዒ መደባትን ተዳልዩ ምህላዉ ብምግላጽ፣ ኣብ ዝሓለፈ ዓመታት ጽቡቕ ውጽኢት ዝተረኽበሉ ንተማሃራይ ዘማእከለ ኣገባብ ትምህርቲ ሎሚ ዓመት እውን ብዝያዳ ከም ዝድፍኣሉ ኣነጺሩ። ዳይሬክተር ቤት ትምህርቲ ዋርሳይ ይከኣሎ ኣቶ ቀሊት ግርማይ ኣብ መወዳእታ፣ ተምሃሮ ዝመጺኦምሉ ዘለዉ ዕላማ ብዝግባእ ተገንዚቦም፣ ተዋዲዱሎም ንዘሎ ዕድላት ብልዑል ዲስፕሊን ብምምዝማዝ፣ ኣብ ኣካዳሚያዊ ብቕዓቶም ዕዉታት ኮይኖም ንኽወጹ ጻዕርታቶም ከሐይሉ ኣዘኻኺሩ። ነበርቲ ዓዲ ጉዕቦ ንኡስ ዞባ መንደፈራ ዝነበሮም ሽግር ማይ ንምፍታሕ ገንዘቦምን ጉልበቶምን ኣወሃሂዶም ብኣስታት 1 ሚልዮን ናቕፋ ራህያ ከም ዝሰርሑ ክኢላ ልምዓት መስኖ ናይቲ ንኡስ ዞባ ኢንጂነር ፋሲል ክፍላይ ሓቢሮም። እታ ራህያ ድሮ ብዘሎ ጥሉል ክራማት ዝኣክል ማይ ከዚና ከም ዘላ ዝገለጹ እቶም ነበርቲ፣ ኣብቲ ስራሕ ንዝተሓጋገዝዎም ኣብ ውሽጥን ወጻእን ዝነብሩ ተወለድቲ ዓዲ፣ ከምኡ እውን ምምሕዳር ንኡስ ዞባ መንደፈራን ሚኒስትሪ ሕርሻን ብምምስጋን፣ ተሪፍዎም ንዘሎ ንምምላእን ንምስፋሕን ዝምልከቶ ኣካል ምትሕብባር ክገብረሎም ተላብዮም። ንሳቶም ኣስዒቦም፣ ኣቐዲሞም ርሑቕ ተጓዒዞም ማይ ይጓረቱ ብምንባሮም ከቢድ ጾር ከም ዝነበሮም ብምዝካር፣ ምስ ምህናጽ ናይዛ ራህያ ግን ዝነበሮም ጸገም ከም እተቓለለን ኣብ ዝቕጽል ግዜ ናብ ዲጋ ንምስፋሕ ዓቕሞም ዘፍቅዶ ክገብሩ ምዃኖምን ኣብሪሆም። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋሚካኤል ብወገኑ፣ ነበርቲ ዓዲ ጉዕቦ ንዝወሰድዎ ተበግሶ ብምምስጋን፣ ካልኦት ምምሕዳራት ከባቢታት ኣብነቶም ክኽተሉ ብምዝኽኻር፣ ኣብ ቀጻሊ ምምሕዳር ንኡስ ዞባ መንደፈራ ኣብ ጎኖም ደው ብምባል ክደጋገፎም ምዃኑ ኣረጋጊጹ። ጨንፈር ሚኒስትሪ ጥዕና ዞባ ጋሽ ባርካ፣ ጎኒ ጎኒ እቲ ዘካየዶ ሓፈሻዊ ጥዕናዊ ኣገልግሎታት፣ ንቕሓት ሕብረተሰብ ኣብ ተመሓላለፍቲ ሕማማት ብምዕባይ፣ ሓደገኛነቶም ንምንካይ ኣብ መላእ እቲ ዞባ ሰፊሕ ኣስተምህሮታት ይህብ ኣሎ። እቲ ብሰብ ሞያ ጥዕና ዝወሃብ ዘሎ ኣስተምህሮታት፣ ሕብረተሰብ ኣብ ኣገባባት ምክልኻል ተመሓላለፍቲ ሕማማት ብሓፈሻ፣ ኣብ ወቕቲ ክራማት ዝረኣዩ ማይ ወለድ ሕማማትን ዓሶን ድማ ብፍላይ ኣብ ምክልኻል ክኽተሎ ዘለዎ ሜላታት ንምሕባርን ንምድንፋዕን፣ ከምኡውን ኣብዚ እዋን እዚ ኣህጉራዊ ጥዕናዊ ብድሆ ኮይኑ ዘሎ ሕማም ኢቦላን ኣገባብ ምትሕልላፉን ብግቡእ ንምርዳእን ዝዓለመ ምዃኑ ዘመልከተ እቲ ሓበሬታ፣ ህዝቢ ብሚኒስትሪ ጥዕና ዝዝርግሑ እዋናውያን ሓበሬታታትን መምርሒታትን ብዕቱብ ተኸታቲሉ ከተግብርን ከባቢኡ ብጽሬት ክሕዝን ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባቢያዊ ጽሬት ኣቶ ዓብዱ ያዕቆብን ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስን ኣብ ዘመሓላለፍዎ ሞያዊ መልእኽቲ ድማ፣ ኣብ ርእሲ እቲ ተመሓላለፍቲ ሕማማት ንምክልኻል ብትካላት ጥዕና ዝካየድ ዘሎ ጻዕሪ፣ ኮም ዝመርሖ ከባቢያዊ ጽሬት ብምክያድ ጠንቅታት ተመሓላለፍቲ ሕማማት ምውጋድ ክድፍኣሉ ኣዘኻኺሮም። ሓላፊ ማእከል ጥዕና ሻምብቆ ነርስ ሃይለ ብርሃምን ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስጢፋኖስን ብወገኖም፣ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምክልኻል ዝካየድ ዘሎ ጻዕሪ ብውህደት ክቕጽል ብምልባው፣ ንሕማም ኢቦላ ዝምልከት ዝወሃብ ዘሎ ሰፊሕ ሞያዊ ኣስተምህሮ ንቕሓት ሕብረተሰብ ዘዕቢ ብምዃኑ ብሰፊሑ ክስርሓሉ ኣተሓሳሲቦም። መኮነን ሓበሬታን ጎስጓስን ሚኒስትሪ ምክልኻል ከም ኣካል ናይቲ ዓቕሚ ሰቡ ንምምዕባል ክካየዶ ዝጸንሐ ንጥፈታት ብሞያ ሙዚቃ ዘሰልጠኖም 43 ኣባላት ሓይልታት ምክልኻል ብ6 መስከረም ኣመሪቑ። ኣብቲ ኣሃዱ ሓላፊ ባህልን ስነ ጥበብን ሌተናል ኮሎኔል ክብሮም ዓንደሚካኤል ኣብ ዘስምዖ ቃል፣ ኣብቲ ስልጠና ካብ ትሽዓተ ጉጅለታት ባህሊ ሚኒስትሪ ምክልኻል ዝተዋጽኡ ስነ ጥበባውያን ከም ዝተሳተፍዎ ጠቒሱ፣ ሰልጠንቲ ንዝነበሮም ሞያ ንዘመናዊ ሙዚቃ ኣጣሚሮም ክሰርሑ ተላብዩ። ወኪል ሰልጠንቲ ብወገኑ፣ ኣብዚ ዓውዲ ሙዚቃ ብዘመናውነት እናተሰነየ ዝስጉመሉ ዘሎ እዋን፣ እቲ ስልጠና ኣገዳስነቱ ልዑል ምዃኑ ብምጥቃስ፣ ከምዚ ዓይነት ስልጠናታት በብደረጅኡ ቀጻልነት ክህልዎ ብምልባው፣ ዝተዋህቦም ስልጠና ናብ ካልኦት መንእሰያት ከሰጋግሩ ምዃኖም ቃል ኣትዩ። ኮሎኔል ኪዳነ ተስፋይ ንተመረቕቲ ወረቐት ምስክር ድሕሪ ምዕዳል ኣብ ዘስምዖ ቃል፣ ዓውደ ሙዚቃ ስጥመት፣ ሓበራዊ ጻዕርን መሃዝነትን ዝሓትት ሞያ ምዃኑ ብምምልካት፣ ሰልጠንቲ ሓበራዊ ስራሕ ከማዕብሉን ኣብ ምዕባለ ሙዚቃ ሃገርና እወታዊ ተርኦም ከበርክቱን ተላብዩ። መኮነን ሓበሬታን ጎስጓስን ሚኒስትሪ ምክልኻል ኣቐዲሙ እውን ብሞያ ጋዜጠንነት፣ ደረቕን ተንቀሳቓስን ስእሊ፣ ቅብኣን ቅርጻን፣ ከምኡ እውን ስፖርታዊ ንጥፈታት ንኣባላት ሓይልታት ምክልኻል ኤርትራ ምስልጣኑ ይዝከር። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪት ዜና ወጻኢ ሒዝናልኩም ክንምለስ ኢና። ምሳና ጽንሑ።